سلام تغطاتلت نايس جانل كما تكونوا صبوك تكونوا ناي وتر تمنيتيو امبار ابزا فيديو زيا ازيا قداس زبلكو كاب بزح كورنعات ناي عالم فتيشه كنمهارلون كنفلطون كنستوعلون زلنا زبلكو عايز غريب لهم ابزي ارسزي عالمنا نابي قصحت كيت كم زلا بنصور كبر حالنايو حدا قبل على راشا زغبر زلو ناي قطبا يكون ناي وتهدراو تصعنو بمنقد معرابو عالم انتاي كم زمسل መንግስቲ ትልያን ድማ ሓደ ገዳሲ ካብቲ ናይ G7 ዝፍለ ሓድሽ ሓሳብ ኣቕሪብሉ እንታይ እዚ ሓሳብ እዚ ናበይ ክበፅሕ ይኽእል ክንርኢና መራሒ ናይ ቻይና ኣብ ኤውሮጳ ፀንሓሉ ዘሎ ብፍላይ ኣብ ምብራቕ ኤውሮጳ ዘጋጥም ዘሎ ሓድሽ ክስተት ንኣሜሪካ ፀቕጢ ከም ዝፈጠረላ ዘሎ ካብ ኣፎም ክንሰምዖም ኢና ንብረት ናይ ራሽያ ኣብ ኤውሮጳ ንዝነበረ እንታይ ክገብርዎ ይሓስቡ ከም ዘለዉ ክንሰምዕ ኢና እዚ ናይ ብሓቂ ሾክ ክገብረኩም እዩ ብምቕፃል ድማ ካልእ ኣብ መንጎ متصنبل ناي زراشة تبع لزق النت فيكتور داي مع تعود زبال نوعو بخمي كبر مالسي هبول خمسة لو كنرينا مجمريا نزي كبعال زق النت بعال بخمي رياكتي قبروا له معربا ميديا اسكندرية مغنياتو انت عينت مدرخ يتصبينا لو كدمينا نخنفلت سلازي حقس لايك قبر سبورت قبر مسايد صنعو مجمريا بزيان يجمر. Marking its World War II defeat of Nazi Germany under President Vladimir Putin, the holiday has become a display of military prowess and a pillar of Russian identity used to justify his invasion of Ukraine. For more, I'm joined on set by our international affairs editor, Kitavan. So already up to مخفتناتا انت تبدلا دي معلتنا زي معلتي عوت ويكا كلايب كنات علم زي سعروا لها بزبعلوا زلو الزبعال زي ካብ ቀደም እዮም ዓብይ ወታደራዊ ማዕርግ ገይሮም ብክብሪ ዘብዕልዎ ግን ኣብዚ ሕጂ ቀረባ ግን ወታደራዊ ዓቕሚ መርኣይን ፑቲን ነቲ ኣብ ዩክሬን ዝገብሮ ዘሎ ወራር ንዑ ንመጉልሒ ወይ ከዓ ንዑ ፕሮፓጋንዳ ንመዘርግሒ ዝጥቀመሉ ዘሎ እናበልዮም ዝጥቀኑ ዘለዉ ከምኡ ክገብሩ ዝኸልከሎም ሓይሊ የለን ግን ኩሉ ግዜ ነቶም ናይ ካልእ ሓይልታት ናይ ካልኦት ተበግሶታት ምቁንፃብ ከምዚ መለለይ ታርጋ ናይ ኤውሮጳ ኮይኑላ ብዝዋን እዚ ክንብል ንኽእል ንህንድ እንተኾነ ገለ እንተገይራ ተቆናፅብ ንቻይና ተቆናፅብ ንራሽያ ተቆናፅብ ብጀካን ኣሜሪካ ተኻለ ኩሉ ንምቁንፃብ እቲ ንስኻ ክትገብሮ ዘይትኽእል ወይ ከዓ ክንዱ ሰራዊት የብሎምን ክንዱ ኣፅዋር ከርእዩ ይክእሉን እዮም ስለዚ ከምኡ ክገብሩ ስለ ዘይክእሉ ነቶም ዝገብሩ ዘለዎ ምቁንፃብ ኣናይስካ ምዝራብ ወይ እውን ከም ሓደ ሕማቕ ነገር ጌርካ ምቕራብ ልሙድ ተርእዮ ኮይኑ ዘሎ እዩ ድሓን እዚ እኳ ከም ድሌቶም ርእቶናቶም እዩ كنبل مخالنا جناب زياس كنسمعج. Gorgestani, Kitavan, what did we hear from Vladimir Putin in his big Victory Day speech today? Well, there was a different tone from the one we saw last year, and you have to put that. Well, there was a different. So I've already the gazette نياك تودخلا ذات حتى دولار ياك ساكندي opinions اللون ويكا ناس أزخون جورناليست زي كونوا رئيتو زم حلالف ويكا سمع السب ويكا نت perception نايسب كتسألوا كم زاربو رأي واجي نورمال حتى يكون انت حتى دلا جزء رأي واجي كنت حتى تكلم. We hear from Vladimir Putin in his big Victory Day speech today. Well, there was a different tone from the one we saw last year, and you have to put that into the context of the war in Ukraine. Last year, the situation for Russian troops was not great, and they're doing much better right now, at least on the battlefield. And so you saw the ceremony with more servicemen marching, more military hardware on display. There was a fighter jet flyover, and even in So بحفشة زيادة قال زلان تايتم دلا زي أبزر الزمن عمل تايفلو ينيرو نزبل الزنا زي حجي زب الوزن برك كم زحلف عمد كانوا وتادرو خلنا أب إسرع سنة بزوان زي سراويتنا راشا كم تزدلي أبدي عودو كينات عوتاتي مزقباين برن كبيت بده يسمعونيرو أبزر حجيكن مور أبدي عودو كينات صبللتا سلازرو زولت سراويت بزح سراويت تساتفو مور وناي عود تنصبارق لك دما توم سراويت عود نابلو يجرحو نيروميم دحري فلاديمير بوتين سلازي لك عم تعود نعود زغل حكونتات كم زنبريات تنبهدلا. The speech of Vladimir Putin, he didn't really focus on the actual war in Ukraine or the special military operation as he calls it. He did mention it, but it was more about the sort of broader battle between Russia and the West rather than talking specifically about the war in Ukraine, whereas last year he was talking about a real war for survival for. So كاب عمين لزبنا بلتنا فلالية تزارب زلا كاب عمين لزبن حليفنا كنري خلنا أبز عمت زي بزعبا بيوكرين زلو وج بغت تاعي تزارب انتايدا اتي معربا وعلم زخط هلو زلو أنس الرشا نراشا نمدخام بقطبا بوتهدرو حيلي نتهاجر نمبتتان زفتن وكله يسلطون كم زي اللي راشا دما
ኣብ ሓደ ዓብይ እዚ ዘረባ እዚ ምናልባት ብተመሳሳሊ ፕረዚደንት ኢሳያስ ምስ ፑቲን ኣብ ዝተራኸበሉ እውን ዝበሎ እዩ ራሻ ምስ ዩክሬን ኣይኮነን ትዋጋ ዘላ እዚ ውግዝ ድማ ናይ ራሻ ውግእ ጥራይ ኣይኮነን እዚ ውግእ እዚ ነቲ ዩኒፖላር ወይ ከዓ እንኳ ቀፅራዊ ዓለም ወይ ከዓ ኣሜሪካን መሻርክታን ኔቶን ኣዊጆሞ ዝነበሩ ወራርን ግበታን ንዑያ ትዋጋ ዘላ ስለዚ ናይ ራሻ ትገብሮ ዘላ ፃዕሪ ንምሉእ ዓለም ሰላም ንኽረክብ ዓብይ ኣስተዋፅኦ ክህልዎ ስለ ዝኽእል ኩሉ ሰብ ክድግፎ ዝግባእ እዩ ወላ ወታደራዊ ተደገፍና ሞራላዊ ደገፍ መሃብ ኣገዳስነት ኣለውና በለ ተዛሪቡ ነይሩ ልክዕ እሳ ድማ እዛ ቭላድሚር ፑቲን ኣብዚ ናይዚ ዓመት ዝዘረባ እንታይ ኢሉ እዚ ውግእ እዚ ምስ ዩክሬን ወይ ገለ ኣብ ዓውደ ኩናት ናይ ዩክሬን ኣይኮነ እዚ ኪኑ ዝኸደ ዓብ ትርጉም ዘለዎ ዓብ ወታደራዊ ግጥም ምስ ምዕራባዊ ዓለም ኮሌክቲቭ ዌስት ዝበሃል ኣሜሪካን ኤውሮፓን ብምሉእ ካልኦት መሻርክትናታ ወላ እውን በዓል ጃፓን ማለት እዩ ምስኣቶም እያ ትገጥም ዘላ ራሻ እዚ ድማ ክሳዕ ክንደይ ኣገዳሲ ብድሆን ኣገዳሲ ክስተት ከም ዝኾነን ይገሊፁ እናበለት እያ ትገልፆ ዘላ ቀንዲ እዚ ግን ነዚ ናይ በዓል ዘይኮነ ብሕጂ ዝዛረቦ ወይ ትዘገርብ ብዛዕባ እቲ ሃብቲ ናይ ራሻ ሒዞሞ ዘሎ Russia when it came to Ukraine. So this was an attempt by Vladimir Putin to sort of display this confidence given what is happening on the ground. He accused the West of fueling conflicts around the world. He accused them of hypocrisy and lies and of attempts to excuse modern heirs of the Nazi. This, of course, a reference to the stated goal by the Russians, which was the denazification of Ukraine. So እንታይ ተትብላላ ኣብዚ እጂ ኣብቲ ኩነታት ሓደ ነቶም ምዕራባዊ ዓለም ብሓሶት ንዓለም ናገበተ ከም ዝነብር ዘሎ ተዛሪቡ ዝተጋነነ ወይ እውን ምሉእ ብምሉእ ሓቂ እዚ ምዕራባዊ ዓለም ኣሜሪካ ትመርሖ ነዚ ዓለም ብኸመይ ማኒፑሌት ናገበረ ነዚ ዲሞክራሲ ድያ ዲሞክራሲን ካልእ ስርዓት ድዩ ኣብ ዝደለየ ኢዱ እናኣተወ መንግስታት ናገምጠለ ሃገራት ናቃፀለ ንነዊሕ ዓመታት ቀፂሉ እዩ ብዘየገድስ ራሻ ፍተዋ ፅላያ እዚ ተግባር ናይ ኣሜሪካን ኤውሮፓን እዩ ኤውሮፓ ዝኾነ ክሽፍንዎ ዝኽእሉ ጥዑይ ታሪክ የብሎምን ወይ ክኸርዕሉ ዝኽእሉ ጥዑይ ታሪክ የብሎምን ኣብ ዓለም ክዛረቡ ከለዉ ንፑቲን ወይ ንራሻ ድማ ብፍፁም እዮም ክኸስዋ ዘይክእሉ ክኸሳ ዝኽእል እንተሎ ካልእ ዓለም ክኸሳ ዝኽእል እምበር ኤውሮፓ ንራሻ ክኸስሉ ዝኽእሉ ብታሪክ ዝኾነ ይኹን መድረክ የብሎምን እቲ ዝኸፈ ታሪክ ዝፈፀሙ ኣብ ልዕሊ ደቂ ሰባት ኣብ ልዕሊ ሂውማኒቲ ኤውሮፓን ኣሜሪካን እዮም ስለዚ ዝኾነ ይኹን ናይ ሞራል ጻድቃን ኮይኖም ክዛረቡ እዮም ትፍትኑ ዘለውሎም ከምዚ ሰብኣዊ መሰላት ዘኽብሩ ንሰብኣዊ ክብርታት ደው ዝብሉ ፍትሕን ዲሞክራሲን ንዓለም ክሰብኩ ዝፍትኑ ክኾኑ እዮም ትፍትኑ ብፍፁም ግን ከምኡ ይኮኑን ዋላ ነቲ ሓሶት ናቶም ኣበይ ይገሃድ ኣሎ መሲልኩም ኣብ እስራኤል ኣብ ልዕሊ ጋዛ ልክዕ ነቲ ናይ ቀደም ስእሊ ናቶም ነቲ ሓቢኦሞ ክኸዱ ዝፍትኑ ዝነበሩ መሊሶም የክድዎ ኣለዉ ኣብ እስራኤል ነቲ ህዝቢ 2 ሚልዮን ተጨቃጭቁ ዝነበረሉ ዝጭፍጭፍ ዘሎ እስራኤል ንዑ እዮም ኣፅዋር ዝህቡ ዘለዉ ንዑ እዮም ኣጆኻ ዝብሉ ዘለዉ ንዑ እዮም ዲፕሎማስያዊ ደገፍ ዝህቡ ዘለዉ ገንዘብ ዝህቡ ዘለዉ ስለዚ ዓለም ምሉእ ድማ ትዕዘባ ማላ ነቲ ቀደም ዝገብርዎ ዝነበሩ ኣብ ሪል ታይም ሕጂ እውን ክዳን ተኸዲኖም ከደናግሩ ዝፍትኑ ዝነበሩ ኣብ ትክክለኛ መርገፂ ክመፅእ ከሎ ግን ኣብ ንደቂ ሰባት ደው ከም ዘይብሉ ኣብ እስራኤል ሕጂ ይገሃድ ኣሎ ኣብ ልክዕ ከም ኣብ ዩክሬን ምስ ኣጋጠመ ንፑቲን ገይሮም ኣብ ውሽጢ ሓፂር ግዜ በቲ ብእገዳ በቲ ድማ ብኣይሲሲ ከም ዝኽሰስ ዝገበርዎ ተመሳሳሊ ልዕሊ 35,000 ቀቲሉን ዘሎ ነታንያሁ ኣይኮነን ክኸስዎሲ ነቲ ቤት ፍርዲ ክዓፅዎ ይፅዕሩ ኣለዉ ስለዚ ኣብ ነፍሶም ክመፅእ ከሎ ኣብ ረብሓታቶም ክመፅእ ከሎ ክሳዕ ክንደይ ምስሉይነት ከም ዘለዎም እዚ ፑቲን ዝበሎ ድማ حقي أبرز حق برزخوني غستغانا نولي بلو. Denazification of Ukraine, so the modern heirs of the Nazis are the Ukrainian, and so he's accusing the West of sort of helping them. He also took the time to remind everyone in a not so subtle. أبز حجي كتعرف كلا كتدناغر سلة دليل أكبر إتي أب يوكرين مست النازي زبحال دناغر رايدي كونس ناتو سلتاتن ناتو أرماتاتن حيزو أب دفاع زاتو زلولو. ኣብ ኣሜሪካ ኣብ ዝቐረባ ኣዛረባ ርሲ ኮይኑ ኣሎ ኣንጻር ናዚ ተዋጊና ስዒርና እናበልና ኣብ ዩክሬን ዘሎ ናይ ናዚ ግን ግደፉ ኸማን ክትብሎም ኣይትኽእሉን እዮም ዘለኹም ሲምቦልስ ናይ ወይ ከዓ ምልክታት ናይ ናዚ ከምኡውን ካልእ ገይሮም ኣብቲ ውግድ ዝሳተፉን ኣብቲ ከተማ ዘግርዑ ዘለዉ ዩክራይናውያን ብዙሓት ከም ዝኾኑ ኢቭን ምቲ ምስ ናዚ ኮይኖም ዝሰርሑ ዝነበሩ ንዓታቶም ከም ሂሮ ዝጠቕሱ ሕብረተሰብ ምዃኖም እዩ ዝነግር ስለዚ ፑቲን ነቲ ናዚ ዝበሃል ክንኣልዮ ኢና ካብ ዩክሬን ክብል ከሎ ሙሉእ ምልክታት ናቱ ናይ ኣሜሪካ 2 ዶኩመንታሪ ተሰሪሑሉ ኣለሱ
كاب زيرو استبقى سيكون نوعو جن كشفن واصل زفتني بعربا عالم دما نوعنا شفنه نوعو كحجز يزدلي نربحاناتو ولا نسيتان كنقف تقام سلو زي بلو. Hint about Russia's nuclear power. He said that Russia will do everything to avoid a global conflict, but we will not allow anyone to threaten us. Our strategic forces are always in combat readiness. So this was really to show Russia's force, Russia's confidence at a time where they are making gains on the battlefield. Yeah, Russia has been doing well, Kativan, but long-stalled aid for Ukraine is finally picking up again. The U.S. passed an aid bill finally last month, and now the EU has agreed in principle on using profits from frozen Russian assets to help Ukraine. Tell us about that. Absolutely, and they've been discussing that for quite some time, whether it's within the EU or the broader Western allies of Ukraine. And there were two main obstacles for the Europeans. One were the sort of economic and legal. So, እንታይ ገብሩ ሕጂ እቲ ኣብዚኣ ቪድዮ እዚኣ ብዙሕ ነገራት እንዲኻትሪ እቶም ጋዜጠኛታት ክዛረቡ ከለዉ ብዛዕባ እቲ ውግእ ህያብ ከምዚ ኣሜሪካ ህያብ ሓገዝ ትግበሎ ተተዋሂቡ ኤውሮጳ ድማ ካልእ ክገብር ይኽእል ኣሎ ከምዚ ተሓጒሶም እዮም ዝዛረቡ ብዛዕባ ዓውደ ኩናት ሰብ ዝሞተሉ ሰብ ዝስንክለሉ ሃገር ምልእቲ ተዓንወሉ ዘላ ምዃኑ ግን ዝጠቕሶ ሰብ የለን ግን that's another story ንኻልእ ግዜ እንታይ እዮም ዝብሉ ዘለዉ ሕጂ ነቲ ገንዘብ ናይ ራሻ ሃጊሮሞ ዝነበሩ ንዑ ተጠቂሞም ንዓውደ ኩናት ክጥቀሙ ወሲኖም ኣለዉ ኤውሮጳ ነቲ ገንዘብ ዘይኮነ ነቲ ወለድ ናቱ ናይ ብሓቂ ዘገርመካ ገንዘብካ ኣሚንካ ኣብ ባንክ ዘቐመጥካዮ ብዘይ ፍቓድ ናትካ ኢንዲቪጁዋል ፕሮፐርቲ ራይት ዝበሃል ሓደ መሰረት ናይቲ ቁጠባ እዩ ዝበሃል ኣብዚ ምዕራባዊ ዓለም መሰረት ናይቲ ቁጠባ ኢንዲቪጁዋል ፕሮፐርቲ ራይት ወይ ከዓ ናይ ግለሰብ ሃብቲ ብሕጊ ክትንከፍ ከም ዘይብሉ ኣብ ግዜ ዝጥዕሞም ግን ሕጂ ጥራይ ኣይኮነም መጀመርዮም ኩሉ ግዜ ምስ ተሓስዎ እዮም ንሳቶም ኣብ ካልእ ዓለም ከምዚ ክጋጥም ከሎ ነቲ ሃገር ይእግድዋ እዮም ንሳቶም ክገብሩ ከለዉ ግን ቅቡል እዩ ስለዚ ንሕና ድሌትና ክንገብር ንኽእል እቲ ሕጊ ንዓና ይምልከትን እዩ ንዓኹም ጥራይ ዝምልከት እዩ ንመለስ እንታይ እዮም ዝብሉ ዘለዉ ሕጂ ነቲ ሃብቲ ናቱ ነቲ 300 ቢልዮን ዘሎ ባንክታት ንዑ ሕራይ ንወስዶን ኢና ድሓን ሕጊ ስለነኽብር ክብሉ ኢሎም እዮም እቲ ወለድ ንሱ ዝወለዶ ግን ንዑ ወሲድና ነቲ ገንዘብ ንዩክሬን ክንዕጥቃ ኢና እዩ ዘሎ እቲ ዘረባ ማለት እዩ ብገንዘብካ ንፀላኢኻ የጢቖም ከጥቅዑኻ ስለዚ ነዚኦም ኣሚንካ ሃገራት ነዚ ኣሚነን ገንዘቦም ኣብ ኤውሮጳ ዘቐምጡ ናይ ብሓቂ ሕማም ርእሲ ክህልዎም ይድሕሪ ሕጂ ምክንያቱ ኣብ ዝኾነ ይኹን ካብኦም ፍልይ ምስ በልካ ነቲ ገንዘብካ ወሲዶም እንታይ ከም ዝገብሩኻ ፈሊጥካ ኣለኻ እዚ ድማ እዩ ነቲ ኣንጻር ዶላር ዝግበር ዘሎ ጎስጓስ ኣንጻር ኤውሮጳዊ ሕብረትን ኣንጻር ዩሮ ካብዚ ናይ ክልተ ሃገራት ዶላር ይኹን ዩሮ ወፃኢ ንግዲ ክግበር ዓብ ድልፊት ዝግበር ዘሎ ምክንያቱ ሃብትኻ ዘሚቶም ቅድሚ ሕጂ ኣብ ኢራቅ ከምኡ ገይሮም ኣብ ሊብያ ከምኡ ገይሮም ኣብ ካልኦት ሃገራት ብዙሕ ገይሩ ተገይሩ ሕጂ ድማ ብወቅዒ ኣብቲ ዓባይ ሃገር ትበሃል ራሻ እውን ክገብርዎ ድሕር ከም ዘይብሉ ስለዚ ንእሽተይ ኩን ዓቢ ጻዕዳ ኩን ዓረብ ኩን ወላ ኤውሮጳዊ ከጋጥመካ ከም ዝኽእል ንዓለም የክድዋ ኣለዉ ማለት ramification as to how do you seize assets, and this is why they went for seizing the profits of the frozen assets rather than the assets themselves, because they felt that legally it was much more sound to go after the profits rather than the assets themselves. Then there was how and what do you use this money, these profits, on in Ukraine, because you have to get all 27 members to agree, and not everyone wants to or can actually send lethal aid to Ukraine. I'm thinking, of course, of Ireland, of Austria, or Hungary for different reasons. So they needed to find a way to get those countries to approve the sort of agreement without having to send a military aid. And so they're splitting. So ናይ ብሓቂ ነቲ ገንዘብ ወሲዶም ኩለን ሃገራት ኣፕሩቭ ክገብሩ ኣለዋ ሃገራት ነዚ ነገር ነዚ ኣካይዳት ዘይድግፋ ስለዚ ንሳትን ከኣምናሉ ዝኽእላ መንገዲ ክደልዩ ክኽእሉ ኣለዎም ነቲ ሃብቲ ግን ነቲ ወለድ ናይቲ ገንዘቦም ኮፍ ኢሉ ከሎ ራሻ ወለድ ነይሩ ነቲ ወለድ ወሲዶም ንዩክሬን ንምዕጣቕ ነቲ ውግ ንምቕፃል እዩ so there is no way ንሰላም ክሓስቡ እዞም ሰባት እዚኣቶም ገንዘቦም ወዲኦም ገንዘብ ናይ ራሻ ሰሪቆም ንዩክሬን የጢቖም ነቲ ውግ ክቐፅልዎ እዮም እቲ ዓውደ ኩናት ግን ንክቕፅል ኣከቡ መድረኽ ዝበፅሐ ይኮነን ምናልባት እቲ ውግእ ከም ዝቕፅል ክገብርዎ እዮም ዋላ ሰራዊት እውን ክእትዉ ከም ዝኽእሉ እዩ ዝንገር ስለዚ እቲ ኩነታት ናብ ዝለዓለ ጥርዚ ክኸይድ ከም ዝኽእል እዚኦም ሰባት እዚኣቶም ድማ ናይ ብሓቂ ኣብ ከመይ መድረኽ ከም ዘለዉ ንምግንዛብ የኽእለካ እታ ቀንዲ ኣርእስቲ ክንሪኣ ደልየ ዘለኹ ግን ናብዚኣ ንመለስ ሕጂ was feeling the heat on the battlefield. Russia is pushing ahead. Ukraine's armory is pretty much empty, and senior Ukrainian generals are saying that strategic retreat perhaps is the only option in many. So, መብዛሕትኡ እንታይ ዝበሃል ዘሎ ዩክሬን እቲ ሰራዊት ናታ ብዙሕ ተገዲዑ ከም ዘሎ ዝኣክል ኣፅዋር ከም ዘይብሉን ከምኡውን ዝኣክል ሓይሊ ሰብ ከም ዘይብሉን ስለዚ እሳቶም ኣብዚ ብገንዘብን ብጣብ ጠዋሉ ከመይ ጌርና ንሰድድ ከመይ ጌርና ቁጠባና ከይተጎደየ ንዩክሬን ኣብ ውግእ ከም ትቕፅል ንገብር ይብሉ ዩክሬን ግን ኣብቲ ውግእ ብጣዕሚ ይህሰዩ ከም ዘለውን ይህረሙ ከም ዘለውን እዩ ዝንገር
السجناء يكونوا تحت حجي بخمسي نخندي كقصة الخليو سلازي توم جنرالاتنا يوكرين أبزوان زي مزلاق ويدما نتبوتات قديفهم كوت خمزلو من البات أرحيقهم أبزوات أم بوتاك عرض خمزلو ميزن الجرزلو زغا زي ترف كونتاتنا قوني دمت زلو يزبهال زلو ولا اتمع رباو ميديا يكم غزارب جمير زلو areas on the front line. But Italy, which now holds the rotating presidency of the G7, is saying that sanctions, that is economic sanctions, haven't been working against Russia. And it is now time for the West to engage in a dialogue with Moscow. Our next report gets more details. Moscow's So, طليان كم بريزيدنتنا G7 حجون حدا قد راس حسب كتزارب جميرا لا ولو أبز حلف بزوج زي كم بريزيدنتنا G7 مسير ترازل لوازم دنا أبي أقدر سنة اللو بفرلاي دما أبزور حشود الشكل جبار زخل وعزونا منيسترات ويكا وكيلنا ناي طليان إيرترا زبهال زلو أبي أقدر سنة جيم تشينجر كون كم زخونا كهال فيديو جرال كم يرخد كوري رأيوه حج دما طليان تمساسالي زقود داينا يوكرين بخمس من قد كونا يكلنيو استقالة ناي سلام discussions كجمر كخلالو كبلي جميرة مالو أسوار كنبالنا تانكتات كنبالنا جنزب كنبز حلنا تراين دي زبل زلو تخالي أوروبا اللي عندما نو كم زكونا يكلنيو ناي سلام من قدي كفتان كخلالو سلامتايكم هم زبلو هج سمعوهم كم زيرو تبقى يسوون يقولون. Moscow seizing the initiative in the Russia-Ukraine war, the Ukrainian forces find themselves outgunned and outnumbered. Kyiv hopes the much-awaited delivery of US weapons will turn the tide in its favor. The West has been arming Ukraine for over 2 So أبتعود وكينات باتواري يكون بوتهدرات أزيوم تعبلي لهم كم زلون من البات أمريكا كبكميلاتهم زلا جنزب الستات وارات تمسيونت عود وكينات نتميزان يكونات كغير خمسة كليز نكر مهناتو أمريكان كيلاتات تدقق جامز قلت شوي سبيد لي كانت أسوار كتفلت لك كتفل مهرو لك سلزي أمريكا مستأسوار حبيئة سراويتان تيتيا من البات ويون كم فرنسا زبروز لو كنسدد نخلينا دو قالوا دبلو دلو قالوا سكرات أوروبا خو جبروز قالوا تجيرهم من الوقت عودوا كنات غيار خلقانو كعوض أيجن يوكرين بزلات تملكة ويون حد شراويت كتعتق طوينا ونجزيه خوس الدوس الذي أبزي حتصير جزيه غيار زغل عودوا كنات يلن من الوقت زجاجة دي متقعد كوردا هم زغل أيوزن الجرزلتي بفلايتي نايتعات ناي إنرجي تفتقرت نايت هاجر راشا ورايلات عنو زلا سلمتاي أتي ساعات أب كله عودة كينات ونسلد تكملوا نوعه نتي كنتات نمدخامن مورال لايتي هزبي نايت هاجر تسفى كم جاي يقولون خصم معهم كيرم زهر موزلوي 2 years with weapons worth billions, from advanced missiles to millions of rounds of artillery. عبتن تايمر لنا أب عودة كينات أسوار محبط راي كونان يوكرين أوروبا زوردوا قرأت طب عالم كنا خطفلتي ليم تيازيا أبراشا لعلي عصرت شمن تشحن شو عتميتن سبعان كلتن زبزح القداتات أريدهم لالو عصرت شمن تشح كما عصرت تشعة تشح ممكن بلا نقلنا بستفل عليه عينة أب منقستي أب تكالات أب كوربوريشن سامنا دادي أب كله عصرت شمن تشح زأكل القدا وريد واخلو يا قطباناتا زغل سنزلو لعلنا جرمن لعلنا عبد الانجليز لعلنا زخون يكون هاجرنا اوروبا ونقول لنا امريكا نلعلي اب 10 سنه 4 ابيت كجبري تقطبا يبحالله اي ام اف كم فوركاست يرلو قالوا اجرازلون ايران 4950 زخون اجرا وريد والو اوت هدراوي عود دما زبلت حيل جرازله كاب زيرو تبقيسال له كل تجرا حيا زخونه كمون سوريا 9800 نسيريا دبديبهم ጨፍጭፎም نتهاجر يعنيهم ما تراي كيكون نخيت تنسق 9800 زخون اجرا وريدهم لالو نورث كوريا 9171 بيلاروس 1454 ميمار 988 فنزويلا 744 زياتن تنقندي قدانا امريكان ناي معربا عالمن وريد وانزلو هاجراتين نورث كوريا زوررت هاجر አለዶ ነው የለን ሱሪያ ወሪራ ዝሓዘት ሃገር አሎ የለን ኢራን ወሪራ ዝሓዘት ሃገር አሎ ወይ ዝገዛት ሃገር አሎ የለን ሜይማር ኮሙ ቬኔዙዌላ ዝገበረተ ዝሆን ነገር የለን ኩሉ ዚ ገዳዚ ንአሜሪካ ከም ድሌታ ክትገብር ስለዚ ይፍቀዳ ጥራይ ዝወረደዩ እምበር ሃገራት በቦምብ ዝተኮሰት ዝጨፍጨፈት ሃገራት ዝበታተረት አሜሪካ ገዳዝ ግባ ነይሩ ተኮይኑ ንአሜሪካ ይዝግባ ነይሩ زين هجرات زياتن أوش تعدن كم دليتن كنبراخل لولاوين هجرات نتلكان أب عدن كم دليتن كنبراخل إيران أب تاريخها ملو نمجمر يا ناب إسرائيل أسوار توكيساب زغربا وان
ስለዚህ ولا مس اسرائيل متفنان الله تتباله ዝኾነ ይኹን ወታደራዊ ኮንፍሮንቴሽን ኣብ ውሽጢ መሬት እስራኤል ጌራ ይትፈልጥና በንጻሩ እስራኤል ብዝተፈላለየ ብሞሳድ ብኻልና ገበረ ብዙሕ ሳይንቲስትስ ናይ ኢራን ኣብ ውሽጢ ኢራን ቀቲል እዩ ንዑ ግን ንእስራኤል ዝወርድ እገዳ ይኹን ዝኾነ ተጽዕኖ የለን ሽልማት ጥራይ ዘሎ ስለዚ እዚ ኩነታት እዚ ክበርሃልና ስለ ዘለዎ ዝገብር ዘሎ ንቐጽል ኣብቲ ጉዳይ But beyond the battlefield, a much larger economic warfare is underway. The West has slapped Russian individuals and entities with over 18,700 sanctions. Today, it is the world's most sanctioned nation. But has the economic blockade achieved its goals? The EU now wants to target Russia's liquefied natural gas sector. But the EU wants to keep a small loophole of ship-to-ship transfer. That would mean that Russian gas won't directly land on European ports. Despite the raging war in Ukraine, So Europa ሕብረት ሕጂ ኣብቲ ናይ ኤነርጂ ናይ ኤልኤንጂ ዝበሃል ሴክተር ኣተኪሩን እገዳ ክገብር ይሓስብ ኣሎ ሓድሽ እገዳ ድሮውን ገይሩሎ ወፂሎ ስለዚ ነናሽቱ ብኮታት ክርከቡ ይኽእሉ እዮም ንዝበለው ክዓፂ ዝፍትን ዘሎ ዳርጋ 2 ዓመት ገይሩ ዘሎ እገዳ ክሰርሕ ዘይከኣለ ሎሚ ብዝሸፈንካዮ ክሰርሕ ኣይክእልኒ ኩሉ ግዜ መንገዲ ኣሎ ስለምታይ እቲ እገዳ ዘይሰርሕ ዘሎ ነዳዲ ስለ ዘድሊ ሃገራት ስለ ዝደልዮ ነዳዲ ናይ ራሽያ ድማ ካብቲ ዕዳጋ ዘሎ ሕስር ስለ ዝብል ራሽያ ብዙሕ ነዳዲ ስለ ዘለዋ ነዳድኻ ገንዘብካ ስለ ዘድልያ ኣብቲ ዕዳጋ ድማ ፀገም ይፈጥሩላ ስለ ዘሎ ካብቲ ዘሎ ዕዳጋ ኣጉድላ ቢልያ ትሸጦ that's why ጎደሎ ስለ ዝኾነ ሃገራት ብዝኾነ ይኹን ጠማዚዘን ነቲ ነዳዲ ኣብ ዓደን ክትወ እየን ዘልያ ገለ ካባተን ኣብ ዝቐረባ ብወቅዕ ዝገለፀት ህንድያ ክንዲ ዝተዛረብኩም ተዛረቡ ንቐፉ ንሕና ካብ ራሽያ ንገዝኦ ነዳዲ ከነቋርፆ ይንኽእል ኢና ንቁጠባናትና ብጣዕሚ ኣገዳሲ እዩ ድሕሪ ክቡር ነዳዲ ክንገዝእ ኮይና ሂወት መነባብሮ ናይ ህዝብና 1.4 ቢልዮን ህዝቢ ዘለና ኣይንኽእሎና ስለዚ ብዝተኻለ መጠን ዝበልኩም በሉ ንሕና ካብ ራሽያ ክንገዝእና ኢሎሞም ካልኦት ሃገራት ኤስያ ብፍለተን ኣስያን ዝበሃል ሃገራት ከምኡ እየን ዝገብራ ዘለዋ ስለምንታይ ቁጠባን የገድሰን እዩ ኤሮጳ ዝበሉ ይበሉ ምስኦም ምስ ኤሮጳ ዘለዎም ንግዲ እውን ድሩ ስለ ዝኾነ ኤሮጳ ድማ ነቲ ንግድናቶም እውን ስለ ዝደልይዎ ብኣፎም ክዛረቡ ይኽእሉ ልዕሊኡ ግን ስጉምቲ ክወዙ ስለ ዘይክእሉ 2 ዓመት ገይሮም እቲ ገዳ ይሰርሐሎምን ክሳብ ሕጂ ግን ኣይሰኩዑን መመሊሶም ክወስኹ እዮም እስከ ነቐፅል ጥልያን እንታይ በለ the raging war in Ukraine, Europe has bought over 15.6 million metric tons of Russian gas last year. However, Europe realizes the sanctions are not hurting Putin's war chest. Italy, which holds the rotating presidency of G7, says economic sanctions against Russia have failed. It is calling on the West to try harder to negotiate. So, Raywana Italian Ministry Mukhalkhal Zubaloizi, we must give up any possible path of diplomacy. So, we mustn't ነቲ ናይ ዲፕሎማሲ መንገዲሲ ዕፁ ጌርና ኣይንርአዮ ምክንያቱ ኩሉ ትእገዳታት ዝፈተናዮ ኣይሰርሐን እዩ ዝብል ዘሎ ስለዚ እቲ ምዕራባዊ ዓለም ዝተጠቆሙ ኣብ ልዕሊ ራሽያ ኩሉ ዓይነት እገዳታት ከምቲ ዝድለ ለውጢ ስለ ዘየምፅአ እቲ ናይ ሰላም መንገዲ ማዓፆ ክነዓፅዎ የብልናን ስለዚ ናይ ሰላም ኣማራፂ ክንገብር ኣለና መበል ካልኣይ ግዜ እዩ ሚኒስትሪ ምክልኻል ናይ ጣልያን እዩ እዚ كما زبل زلو طليان دما كم بريسيدنسي ناي تهاجر ناي G7 من البعض تزربا كاب زيرو استبقسون كي كون خليو نت حساب بالجي7 سلز جبر مبزحت جزء أجد سنة كله يخلي زي حساب زي أنا كم دلائي سلام إذا كنت عايز بسلام كود عايز دلي يوكرين سعر راشا سعر دمس أن لو تيه بالليل هي وطبعا عالم سلام نخركب سلام كله خلط رأي سلام كون صغر ኣብ ከምዚ መንገዲ ኤሮጳ ትኸዶ ዘላ ናብ ሓደ ሓደገኛ ውግእ ሳልሳይ ኩናት ዓለም ኒውክለራዊ ውግእ ኣይኮስስ ዝኽእል እምበር ዝኾነ ይኹን መፍትሒ ክመፅእ ኣይክእልኒ ስለዚ ብዝተኻለ መጠን እዚ ናይ ጣልያን ሓሳብ ተቐቢሎም ናብ ግብሪ እንተዝገብርዎ ደስ ምበለና ኣነ ማለት It is calling on the West to try harder to negotiate a diplomatic solution with President Putin to end the war in Ukraine. European leaders are also wary that a change of guard in the White House could change its strategy on Russia. Donald Trump says the US can't keep funding a never-ending war. The big question is, does peace have a chance in Ukraine? Bureau report. So, تعتو هجي دونالد ترامب تمتيون السلام بفنجاون كهون كم زغلي زفلا سلازي بوانو التقدايتي أبا من قد السلام أو من قد درو أفتكر السلام زتنا السلام أنت زي جمر صبغني رزبت اللي أنزع ربط حسب بحكي صبغ حسب كويني سمعني من البعض تمليسنا بمن قد كومنتيترز كريو كم فتني نانسو كالجن أبزو قدايزي أزار بعرس كويني زلو كرينا السودما انتايو قطر حدا تازار بعرس كويني زلو بريزيدنت ناي تشاينا أبيروبا كزور كانيلو سلازي ناب كاب فرنسا نسربيا خيدلو ناي سربيا قعزوناتو بفولوي
ዓብ ክብሪ ዝተዋህበሉን ዓበይቲ ስምምዓት ናይ ቢዝነስ ዝገበሩሉን as a matter of fact ክኸይድ ከሎ ናይ ክብሪ ብፍሉይ ጀታት ኣሰኒዮም ከም ሰደድዎ እዩ ዝንገር ስለዚ ብዙሕ ኣዛረበ ኮይኑ ዝቐነ እዩ ሕጂ ድማ ኣካል ናይ ኤውሮጳዊ ሕብረት ዝኾነት ሃንጋሪ ነቲ ናይ ኤውሮጳዊ ሕብረት ኣካይዳ እታ እንኳ ሃገር ሰላም ንግበር ምስ ፑቲን ምስ ራሽያ ሰላም እዩ ዘድሊ ትብል ዘላ ሃገር እያ ቻይና ድማ ናብኡ ምኻዳ ነቲ ኩሉ ኤውሮጳ ዝደልይዎ ዘለዎ ዘይኮነሲ ምስ ራሽያ ክሳዕ ክንደይ ኣብ መስመር ከም ዘለዎ ዘን ክልተ ሰርቢያ ይኹን ሃንጋሪ ክልቲአን ምስ ራሽያ ዝሓሸ ዝምድና ዘለወን እየን ስለዚ ኣብኡ ብኸይዳ እዚ ፕሬዚደንት ናይ ሃንጋሪ ክገርመኩም ዝመን ዝግፈቶም ኮንሰርቫቲቭስ ራይት ዊንግ ዝበሃሉ ናይ ኣሜሪካ ኩላቶም ቶም ናይ የማን ክንፊ ዝበሃሉ ሪፐብሊካን ብጣዕሚ እዮም ዝድግፍዎ ንሱ እናደግፍዎ ንቻይና ድማ ሱ ይፈቱ ምዃኑ ከዓ ሕጂ ከመይ ክወሓጠሎም እዩ ብምባል ኣዛረበ ኮይኑ ነይሩ ዝተዛረበ ግን ዘገርም እዩ ንኣሜሪካ ርእሳ ይሃሪምዋ ንኤውሮጳ እውን ከምኡ ስምዑ ሕጂ እቲ ዘረባ ክንሰምዖ ስለ ዘይንኽእል እንታይ ይብላ ኣሎ ፕሬዚደንት ቻይና ብዓድና መምፅኡ ዓብ ክብሪ ዓብ ኦነር ይብላ ኣሎ ከምኡ ድማ ንፕሬዚደንት ሺ ዓብ ምስጋና ይሂባ ኣሎ ናይ 75 ዓመት ፅምብል ናይ ዲፕሎማስያዊ ዝምድና ሃንጋርን ቻይናን ከም ዘሎና ነገረ ጥቡቕ ዝምድና ዘለወን ሃገራት ፕሬዚደንታት ካብ ዝገሹ ድማ 20 ዓመት ገይሩ ከም ዘለዎ እዩ ዝነግር ዘሎ ኣብቲ ሽዑቲ ዓለም ፍልይ ዝበለን ካልእ ዓይነት ዓለም ከም ዝነበረ ኣለዎ ግን ከምዚ ዓይነት ሓድሽ መድረኽ ከም ዘለናን እታ ቀንዲ ኣዛራቢት ዝኾነት ኣርስቲ ብዙሕ ግዜ ሼር ዝኾነት ብዙሕ ብድሆታት ናይ ፓንደሚክ ይኹን ናይ ካልእ ፀገማት ሰጊርና ክልቲአን ሃገራት ጎኒ ንጎኒ ደው ኢለን ይቕፅላ ከም ዘለዋን ንፕሬዚደንት ናይ ቻይና ድማ ዓብይ ምስጋና ከም ዝደሊ እናገለፀ ኣሎ ኣብ ገለ ነጥቢ ኣበይ ምዃና ፅንሕ ኢለ ክነግረኩም እየ እቲ ዩኒፖላር ወርልድ ዝበሃል ወይ እውን እንኩ ቀፅራዊ ኢሉ ዝገልፆ ፕሬዚደንት ኢሳያስ ንሱ ከም ዝተወደን ካብ ወፂኡ ዓለምና ሎሚ ኣብ ማልቲፖላሪቲ ተኣቱ ከም ዘላን ቻይና ድማ እታ ቀዳመይቲ ደራኺት ናይቲ ማልቲፖላሪቲ ንብሎ ዘለና ኢንተርናሽናል እቲ ወርልድ ኢኮኖሚ and world trade 20 years ago ዓለምና ካብቲ ናይ ቅድሚ 20 ዓመት ዝነበረ ኣዝያ ተቐይራ ከም ዘላን and ኣብ ሕጂ ዘለናዮ መድረኽ ኣሜሪካ እተመሓድሮ እዚኣ ኣብዚኣ ኣላ this is very very important then we were living in unilateral world order and now we are living in multipolar world order ዝብል ዘሎ እዚ already ሓደ ኤውሮጳዊ መራሒ ክብሎ ምኻሉ and the pillars ናይቲ multipolar world ዓንዲ ሕቆ ወይ ከዓ መሰረት ድማ መን እዩ ቻይና እዩ እናበለ ዝገልፅ ዘሎ ስለዚ እዚ ኣብ ዝቐረባ ምስ ፕሬዚደንት ናይ ኣሜሪካ ዶናልድ ትራምፕ እውን ተራኺቡ ዝነበረ እዩ this is really ክሳዕ ክንደይ እቲ ናይ ኣብ ልዕሊ ቻይና ዘሎ እምነት ወላ እውን ኣብ ኤውሮጳ ዝበሃል እናተቐየረ ይኸይድ ከም ዘሎ እዩ ዝነግር ነዚያ ጉዳይ እዚኣ ስለ ዝሰምዑዮም ሓንቲ ሪፖርት ተገይራ ነይራ ናይ ብሓቂ ክሳዕ ክንደይ ከቢድዎም ከም ዘሎ እቲ ኩነታት ክበርሃልና I'm really shocked ኣብዚ ምዕራባዊ ኣብዚ ኤውሮጳ ዝግበር ዘሎ ኣካይዳ እንታይ ከርእየኩም ደልየ ኣለኹ ሕጂ ክልተ ነገራት ክንሪኢና ሓደ ቻይና ስትራቴጂክ ኣገደስቲ ሃገራት ዝበለት ንኣብነት ኣብ ሃንጋሪ ከምኡ ድማ ኣብ ሰርቢያ ዓብዪ ኢንቨስትመንት ክትገብር እያ እዚ ድማ እንታይ ክገብር እዩ ነተን ካልኦት ሃገራት ኤውሮጳ ከም በዓል ግሪክ ድዩ ከም በዓል ጥልያን ድዩ ከም ካልኦት ኣብቲ ቁጠባት ፅቡቕ ዘየለዋ ነዚ ዕድል እዚ ክጥቀማሉ ክጓየየን እቲ ብራስልስ ዝበሃል ብኣፉ ክንደይ ክዛረብ ይኽእል እዩ ኣብ ተግባር ግን ዝኾነ ነገር ክገብረሎም ከምዘይክእል ይፈልጡ እዮም ብጀካ እቲ ንውግእ ናይ ዩክሬን ካልእ ኢንቨስትመንት ክገብር ከምዘይደሊ ይፈልጡ ኣሎ ዓቕሙ እውን የብሉ ተለጭሑ ዝገብር ዘሎ ስለዚ እታ ዓቕሚ ገንዘብን ቁጠባን ክእለትን ዘለዋ ቻይና ንኣብነት ኣብ ሃንጋሪ ዓብዪ ናይ ኤሌክትሪክ ካርስ ፋብሪካታት ክትከፍት ምዃና እዚ ድማ ንብዙሕ ህዝቢ ናይ መፃኢ ዕድላት ስራሕ ክፈጥር ዝኽእል ወይ እውን ኣብቲ ናይ ቴክኖሎጂ ናይ መፃኢ ንቅድሚት ክትከይድ ነቲ ሃገር ክሕግዛ ዝኽእል ምዃኑ እዩ ዝፈልጥ ከምኡ እውን ንሰርቢያ ብዙሕ ገንዘብ ብዙሕ ሪሶርስ ኢንቨስት ክትገብረላ ምዃና እዩ ዝንገር ኣብዚ ሕጂ ስምዑ ክሳዕ ክንደይ መሪርዎም ከም ዘሎ Chinese President Xi Jinping has today been in Hungary on what is the final leg of his European tour. That's his first visit to the continent in 5 years. Well, the tour began in France before it took President Xi to Serbia and from there to Budapest, where he received a very enthusiastic welcome, which included military honours. Well, ties between China and Hungary are described as being, and I quote, at their best in history. Well, frequently at loggerheads. So, President ናይ ቻይና ኣብ ሃንጋሪ ከምኡውን ኣብ ሰርቢያ ኣዝዩ ፍሉይ ዝኾነ ኣቀባብላ ከም ዝገበሩሉን ዓብ ክብሪ ከም ዝተዋህቦን እተን ሃገራት ድማ ኣብ ቻይና ዘለዎን እምነት ዓብ ምዃኑ
እዚ ድማ ኤውሮጳውያን ሕጂ ስምዕዎ ብኸመይ ከም ዝርእይዎ ዘለዉ ክሳዕ ክንደይ ኣብ ኣፍሪካ ዝገብርዎን ኣብ ኤውሮጳ ዝብልዎን ክትሰምዑ ኢኹም እንጂ With Brussels, the Hungarian Prime Minister Viktor Orban has increasingly been looking eastward, seeking closer ties with Russia and China. Well, let's get some more analysis on that. We can speak to historian and political scientist Rana Mitter, who is the ST Lee Chair in US-Asia Relations at the Harvard Kennedy School. Thank you so much for joining us. What do you read into President Xi's choice of France, Serbia and Hungary for a three-nation European tour? I mean, do you think some of the reports that we've read are true? This is part of an attempt to challenge unity on the continent? እቲ ፕሬዚደንት ናይ ቻይና ኣብዘን ሰለስተ ሃገራት ትገይሽ ምውሳኑ እንታይ ይብልዎ ኣለዉ እስኪ ነቲ ኤውሮጳዊ ሕብረት ሓድነቱ ንኽፈታትኖ ኢሉ እዩ ከምኡ ዝገብር ዘሎ ቻይና ሲ ናበይ ነቲ ሃገር ትገይሽ ሲ ኤውሮጳ ባዕሎም ክመርፁላ መሪፆም ሲ ናብዚኣ ኪዱ ክብልዋ ብኻልእ ኣዘራርባ ዓባይ ቁጠባ ናይ ኤውሮጳ መን እያ ጀርመን እያ ንጀርመን ክኸይድ ኣይክእልን እዩ ምክንያቱ ቅድሚ 3 ሰሙን መራሒ ናይ ጀርመን ኣብ ቻይና ከይዱ ስለ ዝነበረ ስለዚ 3 መዓልቲ ገይሩ ኣብኡ ተራኺቦም ነይሮም እንታይ ፍሉይ ክዕልል ኢሉ ካልኣይ ግዜ እሞ ክበፅሑ እዚ ናይ ፈረንሳ ክኸይድ ከሎ ግን እንታይ ተዛሪቦም ዘላ ፈረንሳ ኣብ ዝሓለፈ ተዛሪባ ስለ ዝነበረት እቲ ኢንተርቪው ዝገብሮ ዘሎ ኤክስፐርት ክዛረብ ስምዑ እንጂ I think there's an element of that, yes. France is chosen because some time ago President Macron spoke about the idea of strategic autonomy. In other words, the idea that Europe, presumably led by France in this case, might find a different path from the United States. And I think this is something that was particularly thought of as important at a time when President Trump was in office and more openly hostile to some aspects of European policy than President Biden. Hungary is on the list. So, እንታይ ዝብል ዘሎ መጀመርያ ፕሬዚደንት ናይ ቻይና ናብ ፈረንሳ መምራፁ ብቐሊል ኣይኮነን እሱ ድማ ፈረንሳ ኣብ ዝሓለፈ 2-3 ዓመታት ብፍላይ ማክሮን ኣሜሪካ ኤውሮጳዊ ሕብረት ሲ ተጎቲቱ ከም ትኽኢሉ ተጎቲቱ ምስ ኣሜሪካ ኣብ ዝኣተወቶ ክኸይድ የብሉን ስትራቴጂክ ኣውቶኖሚ ወይ ከዓ ስትራቴጂካዊ ናፅነት ክህልዎ ክኽእል ኣለዎ ናቱ ሕርያ ናቱ ምርጫ ናቱ ኣብ መንገዲ ክኽተል ክኽእል ኣለዎ እዚ ድማ ኣሜሪካ ንትደልዮ ንዓና ዘየርባሕና እንተኮይኑ አንጻር ደው ክንብል ኣለና ይዝብል ዘሎ እዚ ከዓ ማንም ክቕበሎ ዝግባእ ዝነበረ እዩ ግን እቲ ከምኡ ምስ በለ ብዙሕ ነቐፌታ ወሪድዎ ከም ዝነበረ ከመይ ገይሩ ከምኡ ዝብል ምስ ቻይና ኮይኑ ንኣሜሪካ እዚ ኩሉ ዝሓገዝናዮም ኣብ ካልኣይ ኩናት ዓለም ዶ ካልኣይ ኩናት ዓለም ካብ ኣሜሪካ ንላዕሊ ንናዚ ንምውዳቕ ራሽያ ሓጊዛ ነይራ ስለዚ በቲ ኮይኑ በቲ ግን ነዛ ዘረባ እዚኣ ቻይና ነቲ ቦታት ስለ ዝፈልጥዎ ልዕሊ ኩሉ ድማ ፈረንሳ እውን ካብ ቁጠባ ናይ ቻይና ዓቢ ተረባሒት ሃገር ስለ ዝኾነት ፈረንሳ ቻይና ንፈረንሳ ኣዝያ ስለ ተገድሳ ስለዚ እቲ ዝምድና ክግበር ከሎ ቻይና ኣፐር ሃንድ ዘለዋ እውን ስለ ዝኾነት እያ እተን ክልተ ሃገራት ድማ ምስ ቻይና ፅቡቕ ዝኾነ ዝምድና ዘለወንን ንምብራቕ ፅቡቕ ጠመተ ዘለወን ካብቲ ናይ ምዕራብ ኤውሮጳ ንምብራቕ ዘሎ ዕድላት ዝያዳ ከቃውምቱ ዝፍትኑ ሃገራትን ስለ ዝኾኑ እዩ እናበሉ ሓውሲ ናይ ምምራር ዝሓወሰዮም ዛረብ ዘሎ because Viktor Orban, the Prime Minister, is regarded really as the most China-friendly leader inside the EU bloc. There's even actually a branch of a major Chinese university, Fudan University, in Budapest these days, as a mark of that sort of friendship. And Serbia, of course, is outside the EU orbit, and there's a sense in which China feels that the periphery of Europe, as judged from Brussels or from Berlin, may be an easier place for it to use infrastructure, funding, and other aspects of what it does well to try and create new friends, and again, separate it from the orbit either of Brussels or of Washington. So it sounds like you think there is some truth and something to be made of these US concerns, about which there have been a few reports in the last 24 hours or so, that Russia is trying to build this, what's been described as an axis of anti-Western leaders with the countries we've just been talking about, notably Hungary and Serbia. Yes, I think France is far less likely to be the case, which of course still sits very much at the centre of European policy. I think there are two aspects briefly in which there's some hope that Russia and China might be able to drive a wedge from their point of view. One is very much an ideological one, the idea that being told what to do, as they see it, by Washington, in particular threats to liberal democracy, are something that they find that they do. So, እንታይ እዮም ዝዛረቡ ዘለዉ ኣብዚ ካብ ምሕር ፍርሂ ዝተበገሰ ኣሜሪካን ብራስልስን ዝኸድዎ ዘሎ መንገዲ እዩ እንታይ ዝብሉ ዘለዉ እዘን ሃገራት እዚኣተን ናፃ ዝኾኑ ሃገራት እየን ሃንጋሪ ድዩ ሰርቢያ ድዩ ካልኦት ሃገራት ምስ ዘለይዎ ሃገር ክቐርቡን ዝምድና ክፈጥሩን ከም ዝኽእሉ ግን ንኩሉ ነገር ብዓይኒ ፍርሂ ብዓይኒ ስጋእ ስለ ዝጥምትዎ ዘሎ እቲ ፀገም ኣብኡ ዘሎ ሕጂ እንታይ እዩ ዝበሃል ዘሎ
ፑቲን ሲ ነዘን ሃገራት እዚኣተን ሲ ኣብትናቱ ኣብ ኤሮጳ ኮይኑ ምስኡ ዝተሓባበረ ሃገራት ክሃንፅ ይፍትን ኣሎ ቻይና ድማ ምስኡ ኮይና ድያ ከምኡ ክትገብር ትፍትን ዘላ ንዝብል ዘሎ ኦፍኮርስ እሳቶም እዞም ሃገራት እዚኣቶም ብኣሜሪካ ይኹን ብብራስልስ ተኣዚዞም ጥራይ ክገብሩ ዘይኮኑስ ናቶም ሕርያ ናቶም ልኡላውነት ተጠቂሞም ምርጫታት ክገብሩ ይፍትኑ ስለ ዘለዉ ነዚ ብኮዚ ድማ ራሻን ቻይናን ይምዝምዝዎ ኣለዋ ዘተንበ ዘረባ ይዛረብ ዘሎ ናተን ደዋፀን መንገዲ ክኸዳ ከለዋስ ከምዚ ህድማ ወይ ከዓ አንጻር አሜሪካ ዝኸዳ ዘሎ ሃገራት ረብሓን ክገብራ ከለዋ አሜሪካ አንጻር ረብሓ ኮይኑ ክስምዓ ከሎ ዘገርም don't really want to hear, and Serbia has been quite loud in terms of saying that its relationship with Russia is not going to be affected by what Washington says. China would take very much the same view that European countries should take their own path. The other element is economic. It's worth noting that both Hungary and Serbia have relatively weak economies, and by providing infrastructure, by providing loans, by providing elements such as that university I mentioned, China shows that it can actually bring material advantages to some European countries as well, and that's often going down quite well with the political elites in those countries. ካለ ድማ እንታይ ይብላሎ ማለት ከምዚ ኣቋናፂብን ይዛረብ ዘሎ ዘን ሃገራት እዚኣተን ድማ ካብ ቻይና ክረክቦ ዝኽእላ ኢንቨስትመንት እውን ኣገዳሲ እዩ በታ ደሴም መልሓሱ ግን ኣሜሪካ ዝኾነ ይኹን ኢንቨስትመንት ክትገብር ዘይትኽእል እያ ቻይና ምዚአን ሃገራት ወታደራዊ ሽርክነት ኣይኮነን ትገብር ዘላ ኣሜሪካ ግን ኣብ ኣፍንጫ ናይ ቻይና ኸይዳ ምስ ፊሊፒን ናይ ቁጠባ ወይ ናይ ንግዲ ርክብ ኣይኮነን ትገብር ዘላ ወታደራዊ ቤዝ እያ ትሃንፅ ዘላ ምስ ታይዋን ወታደራዊ ዝምድና እያ ትገብር ዘላ ምስ ጃፓን ወታደራዊ ምድላዋት እያ ትገብር ዘላ ስለዚ እታ ኣሜሪካ ትገብሮ ዘላ ኣብ ኣፍ ደገ ቻይና ከምዚ ንቡር ኖርማል እዩ ኣሜሪካ ድሌታ ክትገብር ቻይና ዝኾነ ሰላማዊ ዲፕሎማሲ ክትገብር ካላ ግን ስጋት ይስምዓ ዝኾነ እንታይ እዩ ኣመና ኣብ ጥርጥር ዝነብር ሰብ ዘርእዮ ባህሪ እዚ ኣሜሪካ ኣብ ስጋትን ፍርህን ስለ ዘለዋ ካብ ቻይና ንዘይተርፍ ክትዕብለል ምዃና እውን ስለ ትፈልጥ ዘላ ከመይ ጌርና ነዚ ኩነታት ዝደው ነብሎ ወይ ነቋርፆ ዝዓይነቱ እምበር ቻይና ምዚአን ሃገራት ፍሉይ ናይ ወታደራዊ ስትራቴጂ ወይ ፍሉይ ናይ ካልእ ኣይኮነን ናይ ቢዝነስ ናይ ርክብ ናይ ሽርክነት ናይ ሓበራዊ ዕቤት ዝምድና እያ ትገብር ዘላ ሰላማዊ ርክብ ድማ እዩ እዚ ሰላማዊ ርክብ ክንዲ ዝከፍርኾም ተጀሚሩ ድማ ክሳዕ ክንደይ ካብ ሰላም ርሒቆም ከም ዘለዉ ጥራይ ዝበርሃልካ Of course, Europe is a huge trading bloc and a huge trading partner for China as well. And were Brussels to find it unpalatable, the idea that China was trying to create this axis of anti-Western sentiment in the east of Europe, I mean, couldn't Europe respond in kind and perhaps take measures of its own that might perhaps make China... እንታይ ዝብል ዘሎ ሕጂ እዚ ጋዜጠኛ ናይ ብሓቂ እዚኣቶም ውግጥ ራእይ ቋንቋናቶም ቻይና ምስ ሰለስተ ሃገራት ዝምድና ትገብራላ ሽርክነት ናይ ቁጠባ ትገብራላ ንኤሮጳ ክትመቃቐል ትፍትን ተላ ቻይና ኤሮጳዊ ሕብረት ድማ ከም ሓደ ዓቢ ብሎክሲ ስጉምቲ ክወስድ ኣይክእል እንዲ ኮይና ኣብ ኤሮጳ ንምብራቕ ኤሮጳ ከምዚ ጌራ አንጻርና እንድሕሪ ክተላዓሎም ኮይና ኣበይ ቋንቋ ተዛሪቦም እዮም ከላዓልዎም ርዮም ግን እኔ ኣገይ ኩሉ ነገር ብዓይኒ ፍርሂ ትጥምቶ ተኮይንካ ኤሮጳውያን ቻይና ኤሮጳ ከዝኾነ ስጉምቲ ክወስድ ይኽእል ዶኒ ቻይና እንታይ ክገብራ ኤሮጳ ጀርመን መራኸቢ ይሰድድ ኣሎ ካልኦት ኩሎም ምስ ኣሜሪካ ኮይኖም ይዝምሩ ኣለዉ ካል እንታይ እዮም ክገብሩ think twice about interfering on our continent. I think it's certainly the case that there is a more robust attitude being proposed, particularly by the Commission President, President van der Leyen, who has spoken out quite strongly against what she regards as political interference. Part of the problem is that one other major actor, Germany... እንታይ ሰማዕ ኣለና ኣብዚ እንድሕሪ ቻይና ምዝኾነት ሃገር ኤሮጳ ዝኾነ ዝምድና እንተጌራ ኣብ ኮንቲነንትናትና ኢንተርፊረንስ ወይ ከዓ ምትትታው ኣብ ኣፍሪቃ ግን ድሌቶም ንክገብሩ መሰሎም ኮይኑ ዝስምዖም ሃገር ኣብ ኤሮጳ ወላ ኣብቲ ምብራቕ ኤሮጳ ከይዳ ሓንቲ ሃገር ምስ ቻይና ርክብ ተጌራ ክሳዕ ክንደይ ኣጉሪዖም ከም ዝዛረቡ ስምዕዎም እዚ ክንመሃረሉ ይግባእ ኣብ ሃገራት ናይ ኣፍሪቃ ከም ድሌቶም እናተዛረቡ ኢንፋክት ናይ ኤሮጳ ድፍረት ማለት እዩ ቻይና ኣብ ኣፍሪቃ ምምፃኣ ከምዚ ኣብ ናቶም ኮንቲነንት ትመፅእ ዘላ ወይ ከዓ ከም ናቶም ግራት ከም ትመፅእ ዘላ ገይሮም እዮም ዝዛረቡ ኣብቲ ሚድያ ሕጂ ኸማን መራሕቲ ኤሮጳ መራሕቲ ኣፍሪቃ ክፀፍዕዎም ስለ ዝጀመሩ መልሓሶም ቀይሮም እምበር እቲ ኢሊት ናቶም ከምኡ ገይሩ ይዛረብ ነይሩ ሕጂ ስምዕዎ እንታይ ይብላል and particularly Chancellor Scholz have made it clear that they regard the economic links between Germany in particular and Europe in general and China as too valuable to damage, particularly, of course, in the context where there's no longer cheap fossil fuels from Russia coming in to the German economy. So I think while the element you've talked about is absolutely right, it's fair to say that individual European countries are sometimes undermining the idea that there is a unified European pushback against Chinese. ኩሉ እዚ ዝዛረብዎ ዘለዉ ንኣጀንዳ ናይ ኣሜሪካ ምዃኑ ትፈልጥ ስለዚ ንቻይና ንጀርመን ካብ ራሽያ
ካብቲ ፅፉፍ ዝኾነ ወይ ከዓ ሕሱርን ውፅኢታውን ነዳዲ ትረኽቦ ዝነበረት ኣኽሲሮማ ሕጂ ድማ ንቻይና ከኽስርዋ ደሊሎ ጀርመን ግን ነዚ ካልኣይ ነጥቢ ክትከስሮ ድልውነት ከም ዘይብላ ስለዚ እቲ ኤሮፓ ሕብረት ብራስልስ ዝበሃል ፕሬዚደንት ናይቲ ኮሚሽን ኩሉ ግዜ ኣጀንዳ ናይ ኣሜሪካ ከተሳለጥ ፍትን ንሪኦ ኣለና ድማ ካብቲ ናይ ኣሜሪካ ዝፍለ ቋንቋ የብላን እቶም ሃገራት ኤሮፓ ግን ተረዲእዎም ኣሎ ብፍላይ ጀርመን ሓንቲ ተሪፋቶ ዘላ ቻይና ምስ ቻይና ከምዚ ሳቶም ዝኸድዎ ዘሎ ተኸይዱ ውድዮም ኣለዉ ቁጠባናቶም ተረሚሱ ማለት እዩ ካበይ ምፂኻ ኢኻ ኣበይኻ ኤክስፖርት ክትገብር 1.4 ቢልዮን ህዝቢ ዘለዎ ዕዳጋ ገዲፍካ ካብ ኣሜሪካ ድማ ከም ድሌትካ እውን ክሰርሕ ኣይትኽእልን ኢኻ 300 ሚልዮን እዩ እቲ ህዝቢ ድማ ክሳዕ ክንደይ ኣብ ድኽነት ወዲቑ ኣሎ ስለዚ ንሓደ ትንስእ ዘሎ ሓይሊ ራይዚንግ ፓወር እዩ ዝበሃል ቻይና ዝዲብ ዘሎ ሓይሊ ኣነፂልካ ምስ ካልእ ኮንካ ክትገብሮ ትኽእል ለውጢ ክህሊ ይክእልኒ በዚ ኮይኑ በቲ እቲ ናይ ዓለምና ምቅያራት እቲ ዝበለፀ ክገልፆ ዝኽእል ናብኡ ከሕልፈኩም እየ ከም ወትሩ ኣገዳሲ ኣርእስቲ ስለ ዝኾነ እዚ ደስና መንጎ መርገፂ እውን ኣይትወስድን ኢኻ ምክንያቱ ክስዩ እስኻ ገበነኛ ኢኻ ንሽበራ ወይ ቴሮሪዝም ትድግፍ ኣለኻ እንድሕርልኒ ኣረጋግፀለይ በየናይ መንገዲ ወላት ሞራላዊ መልእኽቲ እውን ክመሓላለፍ እንድሕር ኮይኑ ብመርትዖታት ክረጋገፅ ክኽእል ኣለዎ ሕጋውነት ናይ ዝኾነ ውሳኔ ብመርትዖታት ተረጋጊፁ ግቡእ ሕጋዊ መስርሑ ወዲኡ ዝሓልፍ ክኸውን ክኽእል ኣለዎ ተዘይሎ በብውልቅኻ ዝውሰን እገዳታት ሕጋውነት ህልዎ ኢልካ ትዛረብ ንሕጂ ተመሊስካ ኣህጉራዊ ሕጊ እንታይ እዩ ኣህጉራዊ ሕጊ እንታይ ድብል ኣህጉራዊ ሕጊ እንታይ ተመስረተ እዩ ንዕኡ ዝእዝዙ ኣንቀፃት እንታይ ዝብሉ እዮም ብኸመይ መንገዲ ሃገራት ሉዓላውነቶም ሃገራዊ ድሕነቶም ከውሕሱ ምእንቲ ክምጉትሉ ዝኽእሉ መጋባእያ ኣሎ ድዩ ካብቲ መጋባእያ ወፂኻ ዝግበር ውሳኔታት መን ዓገብ ክብሎ ክእል ዝንሪኦ ዘለና ሕጊ ናይ ጫካ እዩ ናይ ጃንግል ሕጊ እዩ ኣብ ግዜ ዝሑል ኩናት ዝነበረ ኩነታት እውን ኣብ ዝሓለፈ 30 ዓመታት ተኻየደ ውሳኔታት ዋላ ምስ ዘይንፈትዎም ኩነታት እውን መፂኻ እንተሪኢኻዮ ከምዚ ኣመሰለ ውሳኔ በየናይ መንገዲ ሓልፍ ኣሎ ኢልካ ክትሓትት ተኮይንካ ልዕሊ ኩሉ እቲ መለክዒታት ንፁር ኮይኑ ብኡ መጠን ሕጋውነት ኣለዎን የብሉ ኢልካ ክትማጎት ወይ ከዓ ናይ ሞራል ጉዳይ ኣለዎ ኢልካ እውን ተዛረበት ሕጂ ምዝ ዝኸይድ ዘሎ ናይ ዓለም ኩነታት ዝመፅእ ዘሎ ምቅያራት ንህዝብታት ዓለም እናተጋህደሉ ከይድ ስለ ዘሎ ካብዚ ናይ ጫካ ስርዓት ናይ ጫካ ሕጊ ክወፅእ ክእል ኣለዎ እቲ ዓለም ብዙሕ ርእቶታት ትቐርብ ፀኒዑ ሪፎርም ናይ ዩኤን ሪፎርም ናይ ሴኩሪቲ ካውንስል ዩኤን ከሕይል ኣለዎ ከምዚ ክኸውን ኣለዎ ኣህጉራዊ ሕጊ ክኽብር ኣለዎ ምእዙዝነት ናይ ሕጋውነት ክነግስ ኣለዎ ዝበሃል ዘረባታት ዕበስ እናተባሃለ ዳርጋ ብግስብል ኩለት ምክንያቱ ኣይሕልፍዎን እዮም ናብ ከምኡ ዝኣመሰለ ኣይከይድን ሎሚ ዓለም ህዝብታት ናይ ዓለም ብጀካ ሰብ ፍሉይ ረብሓ ዘካይድዎ ቃልሲ እንድሕር ኣሎ ፍትሓዊ ርትዒ ዘለዎ ዓለማዊ ስርዓት ክህሉ ክእል ኣለዎ እዚ ወርልድ ኦርደር ኣሎ ዝበሃል ዘሎ እዚ ኦርደር እዚ ናይ ጫካ ግዝኣት እዩ ናይ ጫካ ስርዓት እዩ እዚ እናፈለጥና ዝሓለፍና ሓሊፍና ኣለና እንድሕሪ ሕጂ እውን ካብ ቃልሲ ዓዲ ኣይንውዕልን ብቆንዱ ግን ምስ ኣብ ከባቢና ዘሎ ኩነታት እናተዛመድና ክንሰርሓሉ ዘለና እዩ ገርመና እውን የብሉን እዚ ድማ ዝሓለፈ እገዳ በየናይ መንገዲ ኣልዕላ ኣቢልካ ትጥቀም ጀኖሳይድ ዓመፅ ዕንወት ናይ ንብረት ናይ ኩናት ገበናት ከከም ድለ ኣበይ ኣሎ እቲ ጭብጥታት መርትዖ ኣበየናይ መስርሕ ብሕጋዊ ገባብ ተወሲኑ ድሕሪኡ ከዓ ናይ ሳዕቤናቱ ተሓታት መን ይኸውን 9 ዓመት ኣብ ልዕሊ ህዝቢ ኤርትራ ናብ ኤርትራን ዝወረደ በደል ብዘይሕጋዊ ውሳኔ መን ተሓታቲ መን ክሕሶ ፅባሕ ንግሆ እዚ ሕጂ ዝውሰን ዘሎ ውሳኔታት ከበየናይ ሕጋውነት ተወሲኑ እሞ ኣበይ እዋን ካሕሳና ክንረክበሉ ኢና ኣይንገድፎን እቲ ቃልሲ ግን እዚ ደምፆ ዘሎ ንገዛእ ርእሱ እዚ ናይ ጫካ ስርዓትን ናይ ጫካ ሕግታትን ስለ ዝኾነ ናይ ህዝብታት ዓለም ቃልሲ ናይ ህዝብታት ዓለም ምሕዝነት ሶሊዳሪቲ እናሓየለ ከይድ ክኽእል ኣለዎ ምክንያቱ ርግኣት ንልምዓት እንተዝኣድፀሉ መሰረታዊ ረቑሓ ኮይኑ ርግኣት ክመፅእ ምእንቲ ናይ ሓደ ህዝቢ ናይ ሓደ ሃገር ጥራይ ዘይኮነ ናይ ኩሉ ህዝብታት ቃልሲ ክህሉ ክእል ኣለዎ ዝግበር ዘሎ ቃልስታት ኣነ ምዚ ኣብ 30 ዓመታት ፌይል ዝገበረ ወይ ዝወደቐ
ناي أنكو قصري تحساسباتات تعلم نبي خيط كم زلوس نريو ألنا مو قالسي من بلسكان نحيلنا مخطنا ندلدلنا نتي بالضغطات كن بلوخن كلا لنا زت مالنا كم زاد رياض اللهم أتي ما أتي عالم لغاوي حق كمي كم زخونة كسع كندي قعدت إسكاز زخيات كم زخونة تاريخنا هزبير ترازو مسكروي بلزانيهم سلازي I hope كابزي أقداس تمرد تماهرنا هنكون دليت سلامة فقرنين عنا بلكون أيلو مار استابز خودي لايك قبورو سبورت قبورو نزيع لبواد ما أبزع عالمنا بقلت في حنبابي بتكنولوجيا بتقوى عزلو زلا بخمي كنعوات مخل زبل حتو مجمريا اتي تكنولوجي نابي قطع يزخيز زلو artificial intelligence blockchain كومون روبوتكس أبزيوم عاودزي بنيشتي جنزر إنفست نقبر يجمر نحنا سمارت خين خون غلينا أبطون سمارت سباد شرح لزلو إنفست جرنا جنزب ناقن مساعتهم كنعب نخيل إذا حدا بسولن بلحن من قديم كالاي أبتزلنا يو وان انتهى اللو زعب زلو رينا نعوق حق زناز غل مزحفت ديو كورسات ديو كنوسد كنبقاس لنا تكنولوجي نخلو بناتsa بقليلو كم ترحبون غيرو كاسلو زلو تتقملو سالساي دما